معاكم كرة تخطيطي. كرة تخطيطي كمان معاكم. اللي طوال عشرين تكبرات تخطيطات. كمان معاكم كرة تخطيطي. اسكا كرات غدا تلتزاع طبعا اسكا شير لايك برو شير لايك برو كرات غدا تلتزاع كما وعدكم كرة تغطى تلتين كما يعيلكم كبرات تغطى تلتي اللي طوال تشي تكبرات تغطى تلتي سكي نبت زينا خنعتو كبرات تغطى تلتي اتنا اي مجمرا زينا زخون قبرة شبرا ويانا عب دو افريكا بزوح نقر تقبيل على كبرات تغطى تلتي كابتش تقبلتو اتي نوع زي ربح ودب كم زغنا زي ودب كم زي فرس تقبيل الله مغنياتهم او حد هاجر خلت مكلا خلي يأهلوني سلازي ناي جدن ناي جدن كتفرس كم زغنات من قصة إثيوبيا سعيد ومس حزا حجي تقبيل الله تخالق إذا إنما كلا خلي الشم مدفع الصون عيد الجمينيو إلى الله قبرش برا وعينا خابتتهم كحتن تعبيتن قرب تايتهم فسيل على كورة تغداتلتي حجون إذا زررب عبز خلنا نأخذ ود علنا إلى بخيم بعد الجداتشو حجي تسمى معنا أنت زي خيرنا ده حراي حساب قيرو سلزي حجي عبز مع التوسيخنا نزر عرب نحنا جزي خير كله صبق يكون عنا زبل تشوف حيزالة من قصة توبيا حتو ناتي حانتيا إذ كتفتحو بيريد كاو نسماما حدش جيزيو من قصتي أب تقرأ يكو أقوام إذيو عجي زولو كلتا نت بتاعت زيئنين إذ خالق خلاص بزن حمرا من قد قلمتها زبال سخولو طريفي كبرات قطعة تلتي እሱ መንግስቲ በሱ ብኡ መንገዲ ብምንም ተኣምር ኣይንህብን ኢና ተወዲያ በራይ
ተወሰነ ጊዜ ካልእ ቀፀሮ ክንብ ፅቡቅ ኣይኮነን ኢላ በዓል ጌታቸው በኺዮም ክቡራ ተኸታተልቲ ንክሳብ ረቡዕ ተባሂሉ ሎ ተማለ ምሸት ነጊረኩም እየ ክሳብ ረቡዕ ተባሂሉ ሎ ማለት እዩ። ክሳብ ረቡዕ ወይ ኣነ እቲ ክትገብሮ ዘለዋ ክልተ ነገር እየን። እቲ ሓደ እዩ እዚ ቲዲኤፍ ዝበሃል ናይ ሕሩጭ ሰረቕቲ ብሒቕ ዝሰርቁ እሳቶም ፈሪሶም ኣፅዋሮም ኣረኪቦም ናብ ተሓድሶ ክኣቱ ካልኣይቲ ኣብ ትግራይ መሰጋገሪ መንግስቲ ጠጦ ይበል ተወዲያ በዚኣዩ ዘሎ ሕጂ ዘሎ እዚ ኤርትራ ትውፃ ከለ ባድመ ገለምታት እዚ ሑመራ ወልቃይት ዘረባ የለን። ክቡራ ተኸታተልቲ ዋንኡ ኣለዎ ኣብ ዋንኡ ተዋሂቡሎ እቶም ዋናታት ውሒዞም ኣሎ እዚዩ ብዛዕባ እቲ ዝርርብ ዘሎ ናይ መጨረሻ ዜና። ክቡራት ተኸታተልቲ እቲ ካልእ ሕጂ ኣሜሪካ ሓዲስ ፀወታ ጀሚራ ኣላ ናይ ቆልዑ ዝፀወታ ኣብ ኤርትራ። እዚ ሓዲስ ፀወታ እንታይ ይመስለኩም? ኣምባሳደር ኣሜሪካ ብሲኣይኤ ዝተመረፀ እዩ። እዚ ኣብ ሱዳን ዘሎ ዝተመሪፁ ኣብ ሱዳን ዝኸደ ሎሚ እቲ ማሊ ናብ ከሰላ ብምኻድ ምስ ናዝራን መሓመድ ተራኺቡ ተዘራሪቡ ኣሎ። ክቡራት ተኸታተልቲ ያው ደቡብ ኤርትራ ስለ ዝኾነስ ንኤርትራ ምህዳድ እዩ ኣሜሪካ በቃ ጠስጢሳ ኣሜሪካ ጠስጢሳ ክቡራት ተኸታተልቲ ጠስጢሳ ኸላስ ምሕሳብ ኣይካእለትን እዮም። ኣብኡ ዘሎ ብምሎም ኤርትራውያን ከም ዝኾኑ ረሲዕዎም ይመስለኒ። ኤርትራውያን እዮም ኣብኡ ዘሎ ብምሎም ኣይ ኣሜሪካ በቃ ኩሉ ተደርቢሽዋ። ክቡራት ተኸታተልቲ እቲ ካልእ ህዝቢ ካብ ግብረ ብሽበራ ወያነ ቁርፅካ ምቕፃል እዚ ቆርጦ ቀጠል እዩ ዝበሃል ብትግርኛ ይፈልጥኒ በቲካስ ምቕፃል ናይ ሕሶ ዘረባ ማለት እዩ ክጥንቀቕ ከም ዘሎ ፃውዒት ኣቕሪቡሎ ናይ ኢትዮጵያ ህዝቢ ኢትዮጵያ ግብረ ሽበራ ወያነ እዚ ቆሪፅካ ምቕፃል ሴራ ካብዚ ክፍኣት ክጥንቀቕ ከም ዘሎ ብዓለም ብቲ ዓላምኡ ፅኑዕ ክኸውን ከሎ ከም ዘሎ ምስ ሰራዊት ዘሎ ዝጀመሮ ምትሕባር ከጠናክር ንመከላኸሊ ሰራዊት ፀውዒት ኣቕሪቡሎ። ክቡራ ተኸታተልቲ መከላኸሊ ሰራዊት ሓገዝ የድልዮ እዩ ሓገዝ የድልዮ እዩ። ክቡራ ተኸታተልቲ በጃኻትኩም ንሓግዝ ግድ ይብልኩም ኤርትራውያን $50 $10 ኣይትጎዳእኩም እኒያ ኣይትጎዳእኩም እኒያ እቲ ሒሳብ ቁፅሪ ክፍንወልኩም እየ። ክቡራ ተኸታተልቲ በጃኻትኩም ሓግዙ። እዚ ግብረ ሽበራ ወያነ ናይ ሃገር መከላኸሊ ሰራዊት በትሪ ምፅዋር ምስ ኣብዮ ሕጂ ናይ መከላኸሊ ሰራዊት ሽም ምጥፋእ ተተሓሒዝዎ ኣሎ ከም ዝተተሓዞ ተገሊጹ ኣሎ። ናይ ሓሰት ፊልምታት እናቕረበ ናይ ሓሶት ክስታት ምፍብራክ ቀፂሉ ኣሎ። ክቡራት ተኸታተልቲ ካብ ሕቡራት መንግስቲ ውድብ ሰላም ኣኽባርቲ ህዝቢ ዝተውሃቦ ናይ ምስክር ወረቀት ከም ዘረጋግጾ ናይ ሃገር መከላኸሊ ሰራዊት ዝተላበሶ እቲ ባህሊ ህዝባዊ ምዃኑ ተሓቢሩ ኣሎ። ስለዚ እዚ ግብረ ሽበራ ወያነ ሽም ዘጥፍኦ ብክብ መከላኸሊ ሰራዊት ናይ ሓሶት እዩ ዘቀናብሮ ካብትን ካብቲ ኣላጋጊቡ ዘምፅኦ እዩ። እዚ ፍሉጥ እዩ ወያነ ብከምዚ ማንም ዝኽእሎ የለን። እዩ እዚ ስለዚ ሰላም ናይ ኢትዮጵያ መከላኸሊ ሰራዊት ናይ ኤርትራ መከላኸሊ ሰራዊት ብስነ ስርዓት ዝተመርሐ ብሕጊ ዝኸይድ መከላኸሊ እዩ። ከም ወያነ ድሮ ዝሰርቕ ብሑቕ ዝሰርቕ ደቂ ኣንስትዮ ዝዕምፅ ቤተ ክርስትያን ዘፈርስ ኣብ ቤተ ክርስትያን ኮይኑ ክላሽ መድፍዕ ኣቐሚጡ ዝዋጋእ ኣይኮነን እዩ። እዚ ግን ወያነ ኩሉ ሻዕ እንተታ ተሳዒሩ ኣነ ሕልምና ከምዚ ኮይኑ ከምዚ ተፈፂሩ ኢልካ ብኽያት ናይ ብኽያት እዮም ካብ ብኽያት ካልእ ዝፈልጥዎ ነገር የለን።
እቲ ካልእ ኣላማጣ መብራህቲ ኤሌትሪክ ረኺባ ኣላ ክቡራ ተኸታተልቲ። እቲ ካልእ ቆቦ፣ ላሊበላ፣ ሰቆጣ፣ ኮረም ናይ ዓፋር ከባቢታት ሎሚ ክፍኖ እዩ ኦልሬዲ ኤሌትሪክ ኣብቲ ከባቢ ዘሎ ረኺቦም ኣለዉ ክቡራ ተኸታተልቲ። ሩስያ ዓበይቲ ናይ ኒክሌር ቦምብታት ተሰከምቲ ኣየራት ናብ ኣሜሪካ ዶብ ምፅጋዓ ብሳተላይት ምስሊ ዘስተውዓለት ዋሽንግተን ዓብዪ ናይ ሕሊና ጭንቀታት ይውሃሉ ክብራታት። ነዚ ድማ ፕሬስ ቴሌቭዥን እዩ ዘጊብዎ ክብራ ተኸታተልቲ። ኣሜሪካ በቃ ኩሉ ክቆፃፀር ኢላ ናብዚ ናብዚ ትብላላ። ኣብ ኣፍ ደጊያ እንዳመፅውላ እዮም። ኣብ ኣፍ ደጊያ ኣብቲ ገዛ ኣብቲ ገዛ እንዳምፅላ እዮም። ፈጣሪ ንኩሉ ፈርድ እዩ ንኩሉ። ፈጣሪ ንኩሉ ፈርድ እዩ። እቲ ካልእ ብብራዚል ዝተካየደ ፕሬዚዳንታዊ ምርጫ ቅድሚ ሕጂ ነታ ሃገር ዝመርሕዋ ሉላ ዳ ቪልሶላ ኣብ ስልጣን ዝነበረ ጃን ቦልሶርን ስዒርዎ ኣሎ ክቡራ ተኸታተልቲ። ብናይ መጨረሻ ድምፂ ኣወሃባ ሉና ዳን ሲሊቫ 50.9 ብሚታዊት ድምፂ ብምርካብ ኣሸኒፉሎ ማለት እዩ። እዚ ድማ ብጣዕሚ ንኣሜሪካ ዘይፈቱ ኣሜሪካ ዝጸሊ እዩ ክቡራ ተኸታተልቲ። እቲ ካልእ ክቡራ ተኸታተልቲ መንግስቲ ኢትዮጵያ ኣብ መቃድሾ ዝተፈፀመ ምጥቃዕቲ ብዝበፅሐ ጉድኣት ዝተሰምዖ ጥልቅ ሓዘን ገሊጹ ኣሎ። ናይ ኢትዮጵያ ናይ ኢፌድሪ መንግስቲ ብመቃድሾ ብዝተፈፀመ ዘገናኒ ምጥቃዕቲ ብዝበፅሐ ጉድኣት ዝተሰምዖ ሓዘን ገሊጹ ኣሎ። ናይ ኢፌድሪ መንግስቲ ዝሞቱ ስድራ ቤትን ንዝተጎድኡ ምፅናዕናዕ ተመኒዩ ኣሎ። ነዚ ኣፀያፊ ግብረ ሽበራውያ ጉጅለ ተስፋ ምቁራፁ ዘመርኣዩ ኣሎ። ሓቂ እዩ ተስፋ ዝቆርፅ ከሎ ከምዚ ዓይነት ገበናት ይገብሩ ኣሎ። ክብረ ተኸታተልቲ ስየ ኣብርሃ ብደቡብ ኣፍሪካ እናተካየደ ዝተገበረ ዝርርብ ግብረ ሽበራውያና ዝሕልዎ ወይ ዝፅበዮ ፅቡቅ ነገር ከምዘየለ ንቲኤምኤች ተዛሪቡ ኣሎ። ክቡራት ተኸታተልቲ ዋ ታዳ ሃላይ ድ ምስ ወያነ ኣሚንካ ንወያነ ምጥፋእ ጥራሕ እዩ ንወያነ ምቅርዳድ ቻው ሳ ጥራሕ ተድልያ ኣብ ሶማል ናይ ሶማል ወታደራዊ ቤት ፍርዲ ከም ኢሮፓ ቆፃፅራ ብ2018 ክሳብ 2020 መንጎ ብዘሎ ግዜ ናይ 15 ሰባት ዝቀተሉ ብዝቀጠፈ ብሰብ ብዝቀተለ ገበን 3 ናይ ኣልሸባብ ኣባላት ብሞት ተቐፂዖም ኣለዉ። ክቡራት ተኸታተልቲ እዚኦም ሰባት እዚ መቕፃዕቲ ዝተፈፀመሎም ሶኒ ንግሆ ብመቃድሾ ውሽጢ ተባሂሉ ኣሎ። እዞም 3 ናይ ኣልሸባብ ኣባላት ብ2019 ናይ መንግስቲ ሰበስልጣንን ብርክት ዝበሉ ሲቪልያን ሂወት ዝቐጠፈ ናይ ሽብር ጥቕዓት ምፍፃሞም ተገሊጹ ኣሎ። ስለዚ ብካልእ ሸነኽ ድማ ናይ ሶማሌ ናይ ሃይማኖት ሊቃውንቲ ብዕሊ መግለፂ ምግላፆም ናይ ኣልሸባብ ገንዘብ ንኣልሸባብ ገንዘብ ምኽፋል ሓራም እዩ ክብል ኣውጆም እዮም። ስለዚ ክብራት ተኸታተልቲ ብሞት ፍርዲ ተፈሪዶም ኣሎ። እቲ ቪድዮ ኣሎ ምሳይ እንተዳ ደሊኹም በቲ ትደልዮ ክሰደልኩም ይኽእል እዩ። እቲ ካልእ ኣሜሪካ ናይ ሽብር መጥቃዕቲ ኣብ ደቡብ ኣፍሪካ ክግበር እዩ ኢላ ዝተዛረበቶ ብድሕሪ ዘሎ ሽጣራ እዩ ሕጂ ክነግረኩም። ብደቡብ ኣፍሪካ ናይ ሽብር ጥቃዓት ክፍፀም እዩ ብምባል ኣሜሪካ ሓበሬታ ኣለኒ ክትብል ሓበሬታ በፂሑኖ ክትብል ይዝከር እዩ።
نزه تختلو انجليز كندا فرنساي نزه غاتا ناي تنقاقه ملخت من محلافهم يذكريو اذ كبره تختلتي امريكا ناي شبر تطعات يخجبروا استبهاله عصيافي بوتا نيرو يخجبروا استبهاله بوتا بطعمي حماق بوتا نيرو بمخانهم نزي نزه غيركا تحكيكا ناي افريكا በአፍሪካ ስተወገዘ ካብ አፍሪካ ባህልን ስነ ምግባር ወጻኢ ዝኾነ ግብሪ በዚህ አጋጣሚ ንምፍላጥ ተሓሲብ እዩ ክብራ ተኸታተልቲ እዚ ንምፍላጥን ዝተዓለመ ክኾነ ኢሉ ዝተገብረ እዩ እዚ ምክንያቱም ኣብቲ ቦታ ናይ ግብረ ሶዶማውያን እንታይ ሽሙ ክግበር እዩ ባህል ነይሩና ስለዚ ንዕኡ ንምፍላጥ ብካልእ መንገዲ መፅኦም እዮም ዝገበሮ እዚ ብጣዕሚ ዘሕርቕ እዩ ክብራ ተኸታተልቲ ኣሜሪካ ብጣዕሚ ትስርሖ ስራሕ መቸም ፈጣሪ እንድዒ እንታይ ከም ዝገብራ እቲ ካልእ ናይ ሃገር መከላኸሊ ሰራዊት ናይ ዝበፅሖ ገፍዒ ጥቕምቲ 24 ተሓሲቡ ከም ዝውዕል ተፈሊጡሎ ክብራ ተኸታተልቲ ክብራ ተኸታተልቲ ናይ መንግስቲ ኮሚኒኬሽን ኣገልግሎት እዩ እዚ ኣውፅእዎ እንታይ ኢሉ ብሰሜን እዚ ኣብ ልዕሊ ሰሜን እዚ ዝተፈፀመ ምጥቃዕቲ እዚ ጥቕዓት መታሰብያ እንታይ እዩ ዝበሃል መዘከርታ ጥቅምቲ 24 ኣብ ሙሉእ ኢትዮጵያ ክካየድ እዩ ጥቅምቲ 24 ፍፁም ኣይንርስዕን ኢና ብዝብል ቴማ ብሰሜን እዝ ኣብ ልዕሊ ሰሜን እዝ ዝተፈፀመ መጥቃዕቲ ካልኣይ ዓመቱ ክዝከር ናይ ቅድሜና ጥቅምቲ 24 ብምላእ ሃገር ከም ዝክበር ናይ መንግስቲ ኮሚኒኬሽን ኣገልግሎት ኣፍሊጡሎ ናይ መንግስቲ ኮሚኒኬሽን ኣገልግሎት ሚኒስትር ደኤታ ኣቶ ከበደ ደደሳ እዚ ዕለት ብዝተመልከተ ሎሚ ንጋዜጣዊ መግለጫ ሂቡሎ ብመግለፂኡ ናይ ትግራይ ክልል ዝሕሉ ዝነበረ ብርክት ዝበሉ ቁፅሪ ዘለዎም ናይ ሃገር መከላኸሊ ሰራዊት ኣባላት ብግብረ ሽበራውያን ጭካኔ ብዝተመልኦ ድርጊት ጥቅምቲ 24 ብምጭፍጫፍ ኣዘኻኺሩ እዩ እቲ ዕለት ብመላእ ሃገሪቱ ከም ዝኽበር ሓቢሩ እቲ ተግባር ድማ ኮነ ንዝንተ ዓለም ዋላ እንተኾነ ኣይንርስዖን ኢና ንሃገር ክህደት ወንጀል ኮነ ብታሪክና ክዝከር ዝነብር እዩ ክብል ኣፍሊጡ ኣሎ ክብራ ተኸታተልቲ ሓቂ እዩ ንሃገር ክሕደት እዩ እዚ ወያነ ክሓዳማት እዮም ፍሉጣት ክሓዳማት እዮም እዚ ወያነ ምንም ዘየመሳምስ እዩ እቲ ካልእ ብሩቡዕ ዓመት ናይ ንግዲ ካብ ንግዲ 595,780 ናይ ኣሜሪካን ዶላር ተረኪቡሎ ብ2015 ዓ.ም ብጀት ዓመት ናይ መጀመርያ ርቡዕ ዓመት ካብ ወፃኢ ንግዲ 959,780 ናይ ኣሜሪካን ዶላር ኣታዊ ከም ዝተረኸበ ናይ ቀጠና ትሕብር ሚኒስትር ኣፍሊጡ ኣሎ በዚ ርቡዕ ዓመት ካብ ወፃኢ ንግዲ 1,120,650 ናይ ኣሜሪካን ዶላር ንምርካብ ተወጢኑ ናይ እቲ ዕቂ 85.6% ከም ዝተረኸበ ሓቢሩ ኣሎ ካብዚ ወፃኢ ግብርና 81.3% ናይ መምረቲ ዘርፊ 99.6% ናይ መዓድን 6.1% ከምኡውን ናይ ኤሌትሪክን ካልኦትን ምህርቲ 3.24% ብፅሒት ገይሩ ኣሎ እቲ ካልእ ክቡራት ተኸታተልቲ ናይ ፌደራል መንግስቲ ኣብ ትግራይ ክልል ኣብ ዝተቆፃፀሮ ቦታታት ናይ ረድኤት ምሃብ
كم زقوا زعروا أفلت الله ناي فدرال منكسي ناي شرة كورم على ماتا كتماتات مكوا زعروا كابتن كم تايوز بال كم زجاوحة دحر مجوح وي حزيو دحر مبالو بسامين غندر شري زركب من قدي كاب كومبولشا تبقيسو بدسي والديا قبو ناب علاماتا زبصح من قدي عند كم زخفتا عفريت الله سلازي بتي من قدي قيرو نزيان كل نسعز وصع بوتاتات من قستي حاجز كم زهب عفريت الله كبرات تغتاتلتي تخال لومي مولو بمولو فاسي مولو بمولو نصاوتي على كبرات خطاتلتي يا عاد قراتون صاري على خا وياني تبو غير صاري على حجي عاد قرات حد ويا ليلا فاسيون حجي مولو بمولو نصا هو من قديم تنداغسكس يا كبرات خطاتلتي بروسيان يوكرين امونغو استغبرا زنبرا ناي تصليم بحري بمركب اخري مغواز سمم قدمي مفراسو سمم مفراسو تفليتلو ابز سمم كبرات خطاتلتي اتهم زعابيو افريكان افريكا كاميتي 3% راهي اخلقاتيون بري بمولو ن اوروبياتي كبرات خطاتلتي بمولو بطمه تسخسروا اوروبانيام كاب افريكان العلي كن بشم افريكا شيقطو بجم افريكا يشقطو بمول 3% طراي اتي بسون نز تگراي تبايلو ساون كمعراويان قصر وياني نوياني تحقوس خولو تزكال مغبي كمس اوروبا يمسدون بر افريكا حدا ايمصن كرات خطاتلتي ركوت ولا انت تبالا انعنا بزح زكود انا نغر يلن مالتي اتخال كبرات خطاتلتي انا حنت نزو تگراين نظام ناي ويعني يعني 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 سبات انت حتوق حتومي اذا حتوت راح يملسوا لي زي حتون ترى امليسهم لي انا بونت ناي حقي زوم ناي ويعني دقفت ليك الكاونت ياتم قبل زخلوا لي انت مخنيات انت يمسلكم اسكا ويعني كصح جي 30 عامت كتغز خلا نزب تگراي كابريديت كوص حنت صراحه صراحه زفلوتي اسكي دكتور ابي حجي ابز سمون نريو زلنا سرها رايو ما ارترا قدم يتسرحلو نو بزعبا ارترا بزو حيزاربني مهنياتم قدم كابشمون تميتن لعدد ديكا بسب استسرح ديكا يتسرحو بتفطرو يكونن بسب بود سب ود سب نتفطرو خير كمزخل ابي ارترا ترايلو ابي ارترا ترايلو تفطرو مقير كمزخل كال تفطرو ممصا كمزخل أبي إرتاح رأي له. كيف شو من تميتنا العلي ديجات على تصريحين عبيتي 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 ما يتعقرو حجة عب كاب ساتلايت كوين كاختر يا خلها ت ما يرأي كايز الله. سلزي زي ت ما جغرافي لوت تغيروا له مالتي. مريت زر رأي زنا برا ما يرأي له. تفترو أبتحت قيدي يتي والله من قصدي إرتاح. ወያኔ ግን ታይገራስ ከነ ትግራይ እንታይገራ 30 አመት ሙሉ ዘዓስና ከሰርና ያም እንዳምጻት ተተቦም ዘነበረት አብስፍቲነት ሁሉ ሻ እዙ ሁሉ ታንክ እዙ ሁሉ ሚሳኤል እዙ ሁሉ መዳፈዕ ግን ትህተ መሬት ተቀብሮ ነራ በበላይ ንዝቁ ጻርኩ ብራ ተከታተልቲ እንታ ያለው 3000 ታንክ ሀብ መገዛ ሽህን 500 ታንክ ገዚኻ በሽህን 500 ናይ ታንክ ዋጋ ኤክስካቫተርን محرسن غزيخه نتا حرسوت حرس زنغداي زي بلت ويانه سلامنتا نسدرا اطرح اب امريكا سديدا خمت لا يوم كنبرو تغبر زنبرت ويانس اسك زحتو اتم ناي ويانه دغفت اسك ملسو لي زت تغراي اب عايش غرن طميتينو 30 عامت مول زحلفو كدانو كو زحص باي نبر زت تغراي توصي بطعم حزب تغراي توصي ما يصوري ما يكوا ما نايساتيني حزب تغري انت يالو حمد نزبلو عصوار تمنتلكا نزوسدو عصوار نحزب تغري ابو لمعتن ابو صبوق عبيتن مسغراوتو بسلامن بفقرن زنبرلو نمنتايم زي فطور ملسو يعني ملسو
መልሱ ኤርትራውያን ብስሪኦም እዚ ኩሉ ማዕቀብ ተገይሩ ከሎ ብስሪኦም ለውጢ ኣምፂኦም ኣሎ። ዓብዪ ለውጢ ናይ ፓላሶ ኣይኮነን። ፓላሶ 10 ዓመት ክትሪኢኹም ንዓይንኹም ዓይናይ ርኢኹም ዓይናይ ከም ዝጠፍኣኩም እዩ ክትሪእዋ። እወይ ዱባይ እንታይ ዋጋ ኣለዋ ክነብለኩም ኢና። እዚ ኣይጠራጠረን እዩ፣ እዚ ኣይጠራጠረን እዩ። ኣነ ካብ ሕጂ መዓት ዓይነት ፓላሶታት ዝስራሓ ዲዛይን እንዳሓስኩ እየ ዘለኹ እንዳሓስኩ። ኣብ ኤርትራስ ከመይ ዓይነት ፓላሶታት ምሽ ከም ወያነ ሳንዱቅ ዝመስል ኣይኮነን። ሕጂ እቲ ኣውራ ቀዳምነት ዝወሃቦ ናይ ማይ ጉዳይ፣ ናይ ሕርሻ፣ ናይ ምግቢ ምብላዕ እዩ። ወያነ ድማ ንህዝቢ ትግራይ ክብላዕ ኣይኮነን ንሓደ መዓልቲ በሊዖም ዝሓድርሉ ዝሕስድ ዝነበረ እዩ። ረድኤት ክመፅእ ከሎ ረድኤት ይመንጥሎም ነይሩ። ርኢና ቅድሚ ሕጁ ናብ በረኸ ከሎ ረድኤት እንዳመንጠለ ውስኪ ሰቲ ነይሩ ወያነ። ሕጁም ብግብሪ ተርእዩ ወያነ ኣብቲ መደራደሪ እታ ቀዳምነት ረጊፁ ሒዝዋ ዝነበረ እዚ ረድኤት ነይሩ። ሕጂ ግን እሱ ዝሓቦ እኽሊ መንግስቲ እንዳውፀ ንህዝቢ ምሃብ ምስ ጀመረ ፀጥ ዓፉ ተለኺታ። ስለምንታይ ወያነ ኤክስካቫተር ሎደር መፀዲ መኮስኮሲ ገለም ዝመሳሰሉ ንሕርሻ ናውቲ ዘይገዛ መንግስቲ ኤርትራ ኩሉ ማሽነሪታት ሓደ ዓመት እክብ ኣቢሉዋት እዩ። ብድሕሪኦ ስራሕ ጀሚሩ ኦሮሚያ ረእዮ፣ ኣምሓራ ረእዮ፣ ኣበይ ይስራሕ ኣሎ፣ ብሕርሻስ እንታይ ይስራሕ ኣሎ፣ ተኣምሪ ይስራሕ ዘሎ። ክቡራት ተከታተልቲ፣ ኣብዚ መፅ 2 ዓመት ኩሉ ነገር ክሓስር እዩ ኣብ ኢትዮጵያ። ስለምንታይ ሕርሻ ብርሕሻ ኮይኑ ኣሎ ኩሉ ብማሽነሪ እዩ። ሓደ ሓረስታይ ትራክተር ሒዞ ሓርስ ኮስኩስ ኩሉ ገብር፣ ዳሓራይ ይዘርእ፣ ዳሓራይ ድማ ኮምባይነር ኣምፂኡ ድማ ይዓፅድ። እዚ እዩ። ኣብ ትግራይ ግን ኣፅዋር ይሓበሉ ነይሩ እቲ መሬት። ኣፅዋር እንዳሓምፀ ሕጂ እቲ 600 ሓመድ በሊዑ ወይ ክብራ ተከታተልቲ፣ ብዙሕ መቀያየር ይደሊ እዩ። እንታይ ኣለዎ ንህዝቡ እንተዘብልዕ እንታይ ኣለዎ ንህዝቢ ድኻ ህዝቢ ዝበልዖ ዘይብሎ ኮምባይነር ገዚኡ ትራክተር ገዚኡ ንግድ ተወዲቦም ንስኻትኩም ሓደ ትራክተር ንዓሰርተ ሰብ ሓደ ኮምባይነር ንዓሰርተ ሰብ እንዳበለ ሂቡ ኣስሪሕዎም እንተዝኸውን ነይሮ ወያነ ንህዝቢ ትግራይ ፅቡቅ ገይሩ ይበሃል። ወያነ ንህዝቢ ትግራይ እንታይ ገይሩ? እስከ ንገሩና እስከ ወያነ እስከ ንገሩና ወያነ ንህዝቢ ትግራይ እስከ ሓንቲ ነገር እንታይ ገይሩ? መንግስቲ ኤርትራ ሰብ ባሃኒፁ ምግቢ እቲ ህዝቢ ምግቢ ብነብሱ ክኽእል ገይሩ ሃገር ብዘይ ዕዳ ክትነብር ገይሩ ኣብ ዓለም ዕዳ ዘይበላ ለማኒ ዘይኮነት ኤርትራ ጥራሕ እያ። ወያነ ግን ንህዝቢ ኢትዮጵያ ኣብ ልቓሕ የእትዩ እቲ ሰሊ እንታይ ገይሮ ንደቁ ይህቦ ደቁ ኣብ ኣሜሪካ ኮይኖም ይስዕስዕሉ ገለመታት ተሳቶም በዚ ህዝቢ ትግራይስ ይጥሚ ይዓርቕ ነቶም ኣቃጠርቱ ሕጂ ንዑ ፁ እንዳበሉ ዘጋፍዑ ዘለዉ ንዕኦም ቁርብተ ይሰልዲ ከምዚ ከልቢ ስንዲብሎም ሕጂ እሳቶም እዮም ዘለዎ ንወያነ እምበረ ካልእ የለን። ህዝቢ ትግራይ ሕጂ ንመከላኸሊ ሰራዊት ቀለብ የቕርብ ይጥቁም ኣበይ ኣለዉ ኣበይ ተዓቢኦም ኣለዉ እንደ ነገር የኸትክቶም ኣለዉ። ክቡራ ተከታተልቲ እስከ እዚኣ ሕቶ መልሱለይ ናይ ወያነ ደገፍቲ ጥራሕ እቲ ካልእ ክቡራት ተከታተልቲ እዚ መደበ ይወዲእ ኣለኹ። ብዳዕራይ ብካልእ ፕሮግራም ክሳብ ንረኸብ ሰላም ዋዕሉ። ቻው ቻው። የተከበራችሁ ወንድምቶች ኢትዮጵያውያን እንዴት ዋላችሁ? የመጀመሪያው ዜና የሚሆነው በኤርትራ ነው። የተከበራ ተከታታይ አሜሪካ አዲስ ጨዋታ ጀምራለች። አሜሪካ ይሄ ሱዳን ያለው አምባሳደሯ ሲአይኤ ነው እዛ አምባሳደር አድርጎ የሾመው እና ይሄ በቃ ስማርት መሆናቸው ከሆነ እነሱ የስነ ልቦና ጫና ፈጥረው መሞታቸው ነው እና ይሄን አምባሳደር ወደ ከሰላ ልከው ይሄ ከሰላ ያለው ገዢ ናዝር መሐመድ ትርኪ የሚባል ነው። ይሄ ኤርትራዊ ነው ሰውየው። ከኤርትራ ጋር ጥሩ ግንኙነት ያለው ሰው ነው እና እሱን ብሬንዎሽ አድርገው ኤርትራ በዛ በኩል ስጋት እንዲኖራት
ወይ ወያኔ በዛ በኩል አቅም አላት ወያኔ እንግዲህ በዛ በኩል የሆነ አንድ ነገር አስበው ነው። ግን ዋናው የስነ ልቦና ጫና ለመፍጠር ተደርጎ ነው እና ይሄ አንዱ ዜና ነው። የተከበራ ተከታታያችን፣ ሌላኛው ዜና ደግሞ ህዝብ ከአሸባሪ ወያኔ የቆርጠህ ቀጥል ሴራ እንዲጠነቀቅ ጥሪ አቀረበ። የኢትዮጵያ ህዝብ ከአሸባሪ ወያኔ የቆርጠህ ቀጥል ሴራ እንዲጠነቀቅ በዓለም በአቋም በዓላማና በአቋም ከሰራዊቱ ጋር የጀመረውን ቅንጅት እንዲያጠናክር የመከላከያ ሰራዊት ጥሪ አቀረበ። አሸባሪ ወያኔ የሀገር መከላከያ ሰራዊት በትር መቋቋም ሲያቅተው የመከላከያን ሰራዊት ስም ማጥፋት እንደተያያዘ ተገልጿል። የሀሰት ፊልሞችን እያቀናበረ የውሸት ክሶችን መፈብረክ ቀጥሏል። ከተባበሩት መንግስታት ድርጅት ሰላም ካስከበራቸው ህዝቦች የተሰጠ የምስክር ወረቀት እንደሚያረጋግጠው የሀገር መከላከያ ሰራዊት የተላበሰው እሴት ህዝባዊ መሆኑ ነው። ይህም እንኳን በሀገር መከላከያና በህዝብ በዓለም አቀፍ የሰላም ማስከበር ተልዕኮ በተግባር ተመስክሮለታል ብሏል። መከላከያ ሰራዊት የሽብር ቡድኑ ወያኔ ጋሻ ጃግሬዎቹ ተቋሙ ለማፍረስ ሞክረዋል። ጥቅምት 24 ቀን ሌሊት በክህደት ወቅተው ሊያጠፉት ተጨፍጭፈዋል። ደጋግመው ጦር ቢመዙበትም ተቃራኒው ሽንፈት አከናድቧቸው መከላከያ ድል አድርጓል። ይህም ሁሉ ሙከራ የከሸፈበት የአሸባሪው ወያኔ በመጨረሻ ወደ ቆርጦ ቀጥል አመሉ ገብቷል። የተከበረ ተከታታች፣ ስለዚህ ህዝባችን ይህንን ውሸታ በውሸት የናወዘ ወያኔ ሴራ እንዳንጠለፍ ነው ዋናው ዓላማ። ሌላው የአላማጣ መብራት ትላንትና በርቷል። የተከበራ ተከታታዮች፣ ዛሬ ደግሞ ቆቦ፣ ላሊበላ፣ ሰቆጣ፣ ኮረም፣ የአፈር አካባቢዎች ይለቀቃሉ ተብሏል። የተከበራ ተከታታዮች፣ መንግስት እንደዚህ ነው፣ ፈጣን ነው እርምጃው። ሌላው ሩሲያ ከባባድ የኒውክሌር ቦምቦች የተሸከሙ የጦር አውሮፕላኖች ወደ አሜሪካ ድንበር አስጠግቷ በሳተላይት ምስል ያስተዋለችው ዋሽንግተን ከፍተኛ መረበሽ ውስጥ መግባቷን ፕሬስ ቲቪ ዘግቧል። የተከበራ ተከታታዮች፣ እሷ እዚህ ድሃዎች ላይ ትሯሯጣለች፣ እዛ ደግሞ በጎን ወንዶች ናቸው። ፈጣሪ። ሌላው በብራዚል በተካሄደው ፕሬዝዳንታዊ ምርጫ ከዚህ ቀደም ሀገሪቱን የመሩት ሉላ ዳን ሲልቫ በስልጣን ላይ የነበሩት ዣን ቦልሶር አሸንፈዋል። በመጨረሻው የድምፅ አሰጣጥ ሉላ ዳ ሲልቫ 50.9% ድምፅ በማግኘት አሸንፈዋል። በፈረንጆች አቆጣጠር 2018 ላይ በተካሄደው የፕሬዝዳንታዊ ምርጫ ሉላ ዳ ሲልቫ በሙስና ወንጀል ተከሰው እስር ላይ የነበሩ በመሆናቸው ሳይወዳደሩ ቀርተዋል። የዘንድሮ ፕሬዝዳንታዊ ምርጫ ጠንካራ ፉክክር የተደረገበት እና ውጥረት የነገሰበት ቅስቀሳዎችን ያስተናገደ ነበረ። ግን አሁን እሱ መልሶ ተመርጧል። ሌላው መንግስት በሞቃዲሾ በተፈጸመው ጥቃት በደረሰው ጉዳት የተሰማውን ጥልቅ ሐዘን ገለጸ። የኢፌዴሪ መንግስት በሞቃዲሾ በተፈጸመው ዘግናኝ ጥቃቶች በደረሰው ጉዳት የተሰማውን ጥልቅ ሐዘን ገልጿል። የኢፌዴሪ መንግስት ለሟች ቤተሰቦች እና ለተጎጂዎች መጽናናትን ተመኝቷል። ይህ የአጸፋዊ ድርጊት የአሸባሪው ቡድን ተስፋ እየቆረጠ መምጣቱን አመልካች መሆኑን ነው መንግስት የገለጸው። የኢትዮጵያ መንግስት ሽብርተኝነቱን በመዋጋት ረገድ እና በዚህ የፈተና ወቅት ከሶማሊያ መንግስትና ህዝብ ጎን መሆኑን ገልጿል። የተከበራ ተከታታዮች፣
አቶ ስዬ አቶ እንኳን አይባልም እሱ ስዬ አብርሃ በአፍሪካ እየተካሄደ በሰነበተ ውይይት ላይ አሸባሪ ወያኔ የሚጠቅም በጎ ነገር እንደማይጠብቅ ለቲኤምኤች ተናግሯል። እና ድሮንስ ማን በጎ ነገር ይጠብቃል? ወያኔ ትጥቁን መፍታት አለበት። ከዛ ሸቤ ሌላው ሶስት የአልሻባብ አባላት በሞት ተቀጡ። የሶማሌ ወታደራዊ ፍርድ ቤት እንደ ኤሮፓ አቆጣጠር በ2018 እስከ 2020 መካከል ባለው ጊዜ ውስጥ የ15 ሰዎች ህይወት በቀጠፈው ጥቃት ጥፋተኛ ነው የተባሉት ሶስት የአልሸባብ አባላት በሞት ተቀጡ። ሰዎቹ የሞት ቅጣት የተፈጸመባቸው ሰኞ ማለዳ በመቀድሾ ውስጥ ነው። ሶስቱ የአልሸባብ አባላት በ2019 የመንግስት ባለስልጣናት እና በርካታ ሲቪላውያን ህይወት የቀጠፈ የሽብር ጥቃት መፈጸማቸውን ገልጿል። በሌላ በኩል የሶማሌ የሃይማኖት ሊቃውንት በይፋ መግለጫ አልሸባብ ገንዘብ መክፈል ሀራም ነው ሲል አውግዟል። ቡድኑም ለመዋጋት አንድነት እንዲኖረው ጥሪም አቅርበዋል። የተከበረ ተከታታዮች እጅግ በጣም ነው የሚያሳዝነው። ሌላው ከአሜሪካ የሽብር ማስጠንቀቂያ በስተጀርባ ያለው ተንኮል ነው። በደቡብ አፍሪካ የሽብር ጥቃት ሊፈጸም መሆኑን የአሜሪካ መረጃ እንደደረሳት መናገሯ ይታወሳል። ይህም ተከትሎ እንግሊዝ፣ ካናዳ፣ ፈረንሳይ ዜጎቻቸውን ያለ ጥንቃቄ መልእክት በማስተላለፍ ጉዳዩን ለማጦዝ ሞክረው ነበረ። ነገሩ እንዲህ ነው። የተከበራችሁ ተከታታዮች የሽብር ጥቃት ይደርስበታል የተባለው አጸያፊ ቦታ ነው። ያው ግብረ ሰዶማውያን የሚንቀሳቀሱበት አካባቢ ነው። በመሆኑም ይህ አስታኮ ያንን የአፍሪካ የተወገዘው የአፍሪካ ባህል ስነ ምግባር ውጭ የሆነውን ድርጊት በዚህ አጋጣሚ ለማስተዋወቅ የታለመ ሴራ ነው። የተከበራችሁ ተከታታዮች ያቸው ያንን ለማስተዋወቅ ነው ይሄን ያደረኩ። ምክንያቱም እንደዚህ እዚህ ቦታ ነው ያንን ቦታ ነጥለው እንደዛ ማለታቸው ይህንን የሚያሳይ ነው። የተከበራ ተከታል። ሌላው በሩብ ዓመት ከውጭ ንግድ 959,780 የአሜሪካ ዶላር ተገኝቷል። በ2015 በጀት ዓመት የመጀመሪያው ሩብ ዓመት ከውጭ ንግድ 959,780 የአሜሪካ ዶላር ገቢ መገኘቱን የንግድ ቀጠና ትስስር ሚኒስትር አስታውቋል። በሩብ ዓመት ከወጪ ንግድ 1,120,650 የአሜሪካ ዶላር ለማግኘት ታቅዶ የእቅዱ 85.6% ማሳካት መቻሉን ነው የገለጸው። ከዚህ ውስጥ ግብርና 81.03%፣ የማምረቻ ዘርፍ 9.3%፣ በማዕድን 6.1%፣ ኤሌክትሪክና ሌሎችም ምርቶች 3.24% ድርሻ አስመዝግበዋል። የተከበራችሁ ተከታታዮች ሌላው በሰሜን እዝ ላይ የተፈጸመው ጥቃት መታሰቢያ ጥቅምት 24 ቀን በመላ ኢትዮጵያ ይካሄዳል። የመንግስት ኮሚኒኬሽን ነው። ጥቅምት 24 መቼም አንረሳውም በሚል መሪ ቃል በሰሜን እዝ ላይ የተፈጸመውን ጥቃት ሁለት ዓመት መታሰቢያ የፊታችን ጥቅምት 24 ቀን በመላ ሀገሪቱ እንደሚከበር የመንግስት ኮሚኒኬሽን አገልግሎት አስታውቋል። የመንግስት ኮሚኒኬሽን አገልግሎት ሚኒስትር ዴኤታ አቶ ከበደ ደሳሳ እለቱን በተመለከተ ዛሬ ለጋዜጠኞች መግለጫ ሰጥተዋል። በመግለጫቸው የትግራይ ክልል ሲጠብቅ የነበረው በርካታ ቁጥር ያላቸው የሀገር መከላከያ ሰራዊት አባላት በአሸባሪ ወያኔ ጭካኔ በተሞላበት ድርጊት ጥቅምት 24 ቀን መጨፍጨፋቸው አስታውቋል። እለቱ በመላው አገሪቱ እንደሚዘከር ጠቅሶ ተግባሩ መቼም ቢሆን የማይረሳ የሀገር ክህደት ወንጀል ሆኖ በታሪክ ሲነሳ የሚኖር ይሆናል ብለዋል። የሀገር መከላከያ ሰራዊት በጦርነቱ ወቅት ይህንን መስዋዕትነት፣ በሰላሙ ጊዜ ደግሞ ከትግራይ ህብረተሰብ ጋር እርሻ የሚያርስ ትምህርት ቤት የሚገነባ መንገድ ሲሰራ የሕክምና አገልግሎት የሚሰጡ
የስም ይሰጡትና የትግራይ ህዝብ ጠባቂ ሆኖ ሲያገለግል የኖረው ጀግናው ሰራዊት በጥቅምት 24 ቀን 2013 ዓ.ም ከሃዲው በጭካኔ የጨፈጨፋቸው እለት ነው ብለዋል። የተከበራ ተከታታዮች፣ በትክክልም ነው። የሰሜን እዝ የመከላከያ ሰራዊት አባላት መጠቃት ኢትዮጵያ የማፍረስ እኩይ ተግባራቸው ጅማሮ ታስቦ የተደረገ ተልዕኮ መሆኑን ገልጸዋል። በሁሉም የመንግስት ተቋም፣ በፌዴራል፣ በክልል፣ በእርከን ያሉ ተቋማት እለቱን እንደሚያከብሩት ጠቅሰዋል። ፊታችን ጥቅምት 24 ቀን ጥቅምት 24ን መቼም አንረሳም በሚል መሪ ቃል እለቱ ሲዘከር ጀግና የመከላከያ ሰራዊት የከፈለውን መስዋዕትነት እውቅናና ክብር ለመስጠትና ጥቃት ጥቁር የታሪክ አካል መሆኑን በማስገንዘብ በሀገሪቱ እንዳይደገም የማስገንዘብ ዓላማ ይዞ ነው ብሏል። የተከበራ ተከታታዮች፣ ሌላው የፌዴራል መንግስት በትግራይ ክልል በተቆጣጠራቸው ቦታዎች ላይ የእርዳታ ስርጭት እንደሚቆጣጠር አስታወቀ። የፌዴራል መንግስት የሽሬ፣ ኮረም፣ አላማጣ ከተሞች በመቆጣጠር ካስታወቀ በኋላ በሰሜን ጎንደር ወደ ሽሬ የሚወስደውን መንገድ ከኮምቦልቻ ተነስቶ በደሴ፣ ወልዲያ፣ ቆቦ ወደ አላማጣ የሚያደርሰውን መንገድ እንደሚከፍት አስታውቋል። ይህ ከዚህ ቀደም በምድር ብቻ የነበረውን የአፋር የእርዳታ መስመር ወደ ሶስት ያሳድገዋል። በተጨማሪም መንግስት የሽሬ አውሮፕላን ማረፊያን በመጠቀም እርዳታ እንደሚያቀርብ የመንግስት ኮሚኒኬሽን አገልግሎት ጥቅምት 8 ቀን 2015 ዓ.ም ባወጣው መግለጫ አስታውቋል። ሌላው የተከበራችን ፋጺ ዛሬ ነጻ ወጥታለች። ወደፊትም እየገፉ ነው። አድግራትም ሙሉ ለሙሉ ጸድታለች። የተከበራ ተከታታዮች፣ በሩሲያና በዩክሬን መካከል ተደርጎ የነበረው ከጥቁር ባህር በመርከብ እህል የማውጣት ስምምነት ቅዳሜ መፍረሱ ተሰምቷል። የተከበራ ተከታታዮች፣ ይሄ ፈረሰ እንትን ተለቀቀም አፍሪካን አይመለከትም። ምክንያቱም ለአፍሪካ ከዚህ ከዩክሬን የሚመጣው እህል 99% ምዕራባዊ ነው የሚወስዱት። 1% ነች፣ እሷም ለትግራይ ነው። እሷም ምዕራባውያን በሏት፣ ለወያኔ ስለሆነ ምዕራባውያን በሏት፣ ለራሳቸው ነው የሚሰጡት። ምንም ከዛ የሚመጣ የለም፣ ግን በአፍሪካ ስም ነው የሚነግዱት። በአፍሪካ ስም ነው የሚነግዱት። የተከበራችሁ ተከታታዮች፣ ዜናዎቹ እነዚህ ናቸው። አንድ ግን ዜና አለ። የተከበራችሁ ተከታታዮች፣ አሸባሪ ወያኔ ትጥቁን ለመፍታት ተስማምቷል፣ ግን ጊዜ ስጠኝ ነው የሚለው። ሁለተኛው መንግስት ትጥቅ ፍታና ጊዜያዊ መንግስት ይቋቋም ነው የሚል ያለው መንግስት። ስለዚህ ጊዜያዊ መንግስት ደግሞ እንዲቋቋምም ወያኔ ተስማምቷል። በቃ አሁን ዋናው ከባዷ ነገር የሆነችበት ትጥቅ ፍታ ላይ ነው። ጊዜ ስጡኝ ነው የሚለው ወያኔ። አሁን ስብሰባው ትላንትና አልቋል። ወያኔ ግን አልቅሶ አሁኑን ጨርስ ይህንን ጉዳይ፣ ሄደው አዲስ አበባ ከደረሱ ሀሳብ ይቀየራል፣ ሌላ ሀሳብ ይመጣል የሚል ፍራቻ ስላላቸው ነው ስብሰባው እስከ ሮብ የቀጠለው ማለት ነው። እስከ ሮብ ዋላ እስከፈለገውን ቢቀጥል መንግስት አቋሙን አሳውቋል። ጊዜያዊ መንግስት ይመረጣል፣ በትግራይ ውስጥ መሳሪያ ትጥቅ ይፈታል። ወያኔ ታጣቂዎቹ ወደ ተሃድሶ ካምፕ ይገባሉ። ይሄ ነው። ሌላው የተከበራ ተከታታይ ጥያቄ ነው። ይሄ ለአሸባሪ ወያኔ ደጋፊዎች ነው ይሄ ጥያቄ። ፕሬዚዳንት ዶክተር አብይ እና ፕሬዚዳንት ኢሳያስ አፈወርቂ የሰሩትን ስራ እኔ ለምሳሌ ፕሬዚዳንት ኢሳያስ አፈወርቂ በዓለም ታይቶ ተሰምቶ በማይታወቅ ደረጃ ሐይቆች ትልልቅ ሐይቆች ከ800 በላይ ሐይቆች ሰርቷል። ከሳተላይት ሆነ ኤርትራ ድሮ እዛ አካባቢ ውሃ የማይታይ አሁን ውሃ መታየት ጀምሯል። ስለዚህ ተፈጥሮን በኃይላቸው ቀይረዋል ማለት ነው። እርሻን እንደዚሁ ኮምባይነር፣ ትራክተር፣ የተለያዩ ለእርሻ እና ለኮንስትራክሽን የሚያገለግሉ ማሽነሮችን በአንድ ጊዜ በማስገባት ይህንን ሁሉ ስራ ሊሰሩ ችለዋል። ወያኔ ግን ለትግራይ ህዝብ እስከ 30 ዓመት ሙሉ በእርዳታ በበሰበሰ ስንዴ በነቀዘ ስንዴ የትግራይን ህዝብ ሲቀልብልብ ነው የነበረው። መሬት ላይ ከቀበረው ታንኮችና መድፎች፣ ጥይቶች፣ ተተኳሾች ሩቡን
ሩቡን እንኳን ለትግራይ ህዝብ ትራክተርና ማጫጃዎቹን ቢገዛ ኖሮ የትግራይ ህዝብ እንደዚህ አይነት ችግር ውስጥ አይወጥቅም ነበር። ለዛውም ተተኳሾቹ አብዛኞቹ ዳሜጅ ሆነዋል፣ አፈር በልቷቸው ወያኔ ቀብሮ ቀብሮ የትግራይን ህዝብ የትግራይን መሬት የመሳሪያ መቅበሪያ እንጂ እርሻ ማረሻ አላደረገውም ወያኔ። ዶክተር አብይ ግን አሁን መጥቶ ምንድን ነው ያደረገው? እዩት እስኪ ለውጡን። ለአማራ፣ ለኦሮሚያ፣ ለሶማሌ ትራክተር አድሎ፣ አሁን ደግሞ ቀጣ ያሉ ደቡብ፣ አፋር ይቀጥላሉ። እነሱም ትራክተር፣ ኮምባይነር ለእርሻ የሚሆኑ ነገሮችን በሙሉ አሟልቶ አርሰ ክፍል አሁን ኢትዮጵያ የት እንዳለች እያየን ነው። የተከበራችሁ ተከታታዮች እነዚህ ናቸው ዜናዎቹ። ስለ ተከታተላችሁ እጅግ በጣም አድርጌ አመሰግናለሁ። ሰላም ዋሉ። ሌላ በኋላ በሌላ ፕሮግራም እስከምንገናኝ ደህና ዋሉ።